በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ናይ ኣሌፍ ሚድያ ተኸታተልቲ ሎማዓንቲ ኣብ መጽሓፍ ቅዱስ ንሓዎም ብዝተፈላለየ ዕላማ ዝቐተሉ ሰባት ክንርኢና። ቀተልቲ መን እዮም? ንምንታይ ከ ዕላማ ቀቲሎም? ተቐተልቲ ኸ መን እዮም? ንምንታይ ከ ተቐቲሎም ዝብል ክንርኢና። ሓቢርኩምና ጽንሑ። ቻናልና ዓቤት ሼር ላይክ ሰብስክራይብ ብምግባር ድጋፍኩም ይና። ሎሚ ንሪኦ ሓው ንሓው ዝቐትለሉ ዝተፈላለየ ምኽንያት ካብዚ ካብ መጽሓፍ ቅዱስ ቀደም ዝተፈጸመ ፍጻመ እዩ። ኣብ መጽሓፍ ቅዱስ ንመጀመርያ ግዜ ንሓው ዝቐተለ ንሓው ምቕታል ትምህርቲ ዘርአየ ቃኤል እዩ። ቃኤል ንኣቤል ንምንታይ ቀቲልዎ? ኣብ ምንታይ ከይርከብ ዝብል ሓቢርና ንርአ። ቃኤልን ኣቤልን ኣሕዋት እዮም። ናይ መጀመርያ ናይ ኣዳም ደቂ ዘፍጥረት ምዕራፍ 4 ካብ ቁፅሪ 1 ስጋዕ 6 ኣዳምን ሄዋንን ንኣቤልን ንቃኤልን ምስ ወለዱ ኣቤልን ቃኤልን ንእግዚኣብሔር መስዋዕት ዘቕርብሉ ግዜ ነበረ። ዘቕረብሉ ድማ ምስ ኣቤል ዝተወለደት ንቃኤል ምስ ቃኤል ዝተወለደት ንኣቤል ኣመርዒዎም ስለ ዝነበረ ኣዳም በዚ ናይ ኣዳም ተግባር ዘይተስማዕምዐ ቃኤል ተቃውሞ ቅረበ። ድሓር ድማ ኣዳም ኣነ ዝገይረ ኣለኹ ዝተረፈ ድማ እግዚአብሔር ክምልሰልኩም ንእግዚአብሔር መስዋዕት ኣቕርቡ በሎም። ኣዳምን ቃኤልን ድማ ንእግዚአብሔር መስዋዕት ኣቕሪቦም። ሕጂ ካብ ቁፅሪ 4 ጀሚሩ ክንርእ ከለና ዘፍጥረት ምዕራፍ 4 ቁፅሪ 4 ከምዚ ይብል፣ ኣቤል ከዓ ካብ በኹራት ኣባጊዑን ካብ ስብሐንን ኣምፅአ። እግዚአብሔር ድማ ናብ ኣቤልን ናብ መስዋዕቱን ባሂልዎ ረኣየ ይብል። ኣቤል ዘቕረቦ ኣባጊዕ እግዚአብሔር ባሂልዎ ተቐቢልዎ ማለት እዩ። ናብ ቃኤልን ናብ መስዋዕቱን ግና ባሂልዎ ኣይረአየን። ቃኤል ከዓ ኣዝዩ ኾረየ ገጹ ድማ ጸለመ ይብል። ስለዚ በዚ ዘይተስማዕምዐ ኣቤል ኣብ ቁፅሪ 8 ቃኤል ድማ ንሓው ንኣቤል ተዛረቦ። ኮነ ከዓ ኣብ መሮር ከለዉ ንሓው ኣቤል ተንስኦ ቀተሉ ድማ ይብል። ስለዚ ንሓው ንኣቤል ዝቐተሉ ዘፍጥረት ምዕራፍ 4 ቁፅሪ 8 እዩ ዝሕብረና። ቃኤል ንኣቤል ከም ዝቐተሉ ዘፍጥረት ምዕራፍ 4 ቁፅሪ 8 ቃል ብቃል ተጻሒፉ ንሪኦ ማለት እዩ። ስለዚ ቀንኢ ክንደየናይ ኣብ ደቂ ሰባት ኣትዩ ክንደየናይ ጭካነ ከም ዝገብር እንሪኦ ናይ መጽሓፍ ቅዱስ ክፍሊ እዩ ማለት እዩ። እቲ ካልኣይ እንሪኦ ኣበሜሌክን መቕተልቲ ኣሕዋቱን እዩ። እዚ ታሪክ እዚ ስልጣን ንምርካብ ተባሂሉ ብገንዘብን ቅትለትን ዝፍጸም ዘስካሕክሕ ተግባር ከም ዝኾነ የርእየና። መጽሓፈ መሳፍንት ምዕራፍ 9 ካብ ቁፅሪ 1 ስጋዕ 6 ዝርዝር ትንታነ አንብብዎ። ኣበሜሌክ ወዲ ጌዴዎን ነይሩ። ኣቦኡ ምስ ሞተ ድማ ንሱ ንጉስ ንኽኸውን ደለየ። ኣብዚ ታሪክ እዚ መጽሓፈ መሳፍንት ካብ ምዕራፍ 1 ስጋዕ 6 ከም እንሪኦ ንኹሎም ስድራታቱ ናይ ኣቦኡ ከምኡ ድማ ናይ ኣዲኡ ኣበሜሌክ ጸውዖም ንሶምን ብይውህነት ናብኡ ኸዱ። ብኡ ገይሩ ከዓ ደድሕሪኡ ዝስዕቡ ከንቱታት ቀትልቲ ሰባት ተወዓዓለ ይብል ኣብ ቁፅሪ 4። ስለዚ ኣብ ቁፅሪ 4 ከም ዝነግረና ኣበሜሌክ እንቶም ዝመፁ ስድሩኡን ኣሕዋቶም ኩሎም ዝቐትሉ ሰባት ብገንዘብ ተወዓዓለ። ንሳቶም ድማ ኩሎም ተኣኪቦም ናብ ገዝኡ መፁ። ናብ ገዝኡ ምስ መፁ ድማ ብሓደ እምኒ ኣኪቡ ቀተሎም ይብል። ስለዚ እዚ ተግባር እዚ ዝፈጸመ ኣበሜሌክ እሞ ከዓ ንሓደ ከይከውን ንብዙሓት ብሓደ እምኒ ጽዒኑ ክቐትሎም ዝኸኣለ ንስልጣን ጻምእ እዩ። እዚ ዘርእየና ቤተሰብ ንስልጣን ንሃፍቲ ንውርሲ ክንደየናይ ዝኣክል ነንርእሱ ከም ዝጨካከንን ከም ዝቀታተልን እዩ። ናይ መወዳእታ እንሪኦ ኣቤሴሎምን ኣምኖንን እዩ። እዚ ታሪክ እዚ ኣብ ስድራ ዘጋጠመ ናይ ፍትሒ ምድላይ ሕነ ምፍዳይ ዘርኢ እዩ። እዚ ታሪክ እዚ ካልኣይ ሳሙኤል ምዕራፍ 13 ሙሉእ ካብ ቁፅሪ 1 ጀሚሩ ስጋዕ መወዳእታ አንብብዎ። ኣምኖን ወዲ ንጉስ ዳዊት ነበረ። ንሓፍቱ ንትእማር ድማ ዓመፃ። ኣቤሴሎም ድማ ነዚ ብምርኣዩ ኣዝዩ ብውሽጡ ይጉሂ ነበረ። ንጉስ ዳዊት ወዱ ብኣምኖን ኣዝዩ ሓዝን እኳ እንተነበረ ኣብ ልዕሊ ወዱ ግን ዝኾነ ይኹን ስግምቲ ኣይወሰደን። ኣቤሴሎም ነዚ ናይ ዳዊት ስቕታ ብምርኣይ ብውሽጡ ንዓመታት ይጉሂ ነበረ። ኣቤሴሎም ን2 ዓመታት ተረጋጊኡ ምስ ጸንሐ በዓል ተጸቢዩ ዓብዪ ድግስ ኣብ ገዝኡ ኣዳለወ። ንንጉስ ዳዊትን ኩሎም ኣሕዋቱን ንኽመፁ ድማ ዓደሞም። ንጉስ ዳዊት ግና ኩላትና እንተኸድና ኣዝዩ ክኸብደካ እዩ ኣነ ክተርፍ እየ በሎ። ኣቤሴሎም ድማ ኣቦኡ ንጉስ ዳዊት ናብ ገዝኡ ክመጽእ እንተዘይከኣለ ኣምኖን ከክንድኡ ናብ ገዛ ንኽመጽእ ንኽዕድሞ ሓተቶ። ኣብ መወዳእታ ዳዊት ፈቐደሉ እሞ ንኣምኖን ናብ ኣቤሴሎም ገዛ ሰደዱ። ኣቤሴሎም
ነቶም ሓሻኽሩ ከምዚሉ ኣዘዞም ንኣምኖን ዋይንን ምግብን ኣብዚሕኹም ኣቕርብሉ። ኣምኖን ብዋይን ምስ ሰኸረን ዕልል ምባል ምስ ጀመረን ኣነ ቅተልዎ ኢለ ምልክት ክህበኩም እየ። ኣነ ምልክት ምስ ሃብክኹም ከይትፈርሑ ዝኣዘዝኩኹም ትእዛዝ ተቐቢልኩም ተባዓት ኮይንኩም ቅተልዎ በሎም። ኣምኖን ብግብዣን ብወይንን ተታሒዙ ኣብ ዝነበረሉ እዋን እቶም መገልገልቲ ምስካሩ ሪኦም ትእዛዝ ናይ ኣቤሴሎም ተቐቢሎም ንኣምኖን ቀተልዎ። እዚ ፍጻመ እዚ ኣቤሜሌክ ሓፍቱ ትዕማር ብኣምኖን ምድፋራ ስዒቡ ዝመፀ ናይ በቀል ቅትለት እዩ። እዚ ተግባር እዚ ኣቤሴሎም ሓፍቱ ትዕማር ብኣምኖን ተዓሚፃ ብምንባራ ንዓመታት ብውሽጢ ዝፀንሐ ጓሂ ዝወለዶ ናይ መቕተልቲ በቀል እዩ። ሚድያ ተኸታተልቲ ኣብ መጽሓፍ ቅዱስ ንሓዎም ዝተፈላለየ መገዲ ዝተፈላለየ ዕላማ ዝቐተሉ 3 ሰባት እዚኦም ነይሮም። ኣብ ቀጻሊ ድማ ኣብ ዘመን እዚ ንሓዎም ብዝተፈላለየ ዕላማ ዝቐተሉ ፍሉጣት ሰባት ሒዝናልኩም ክንመጽእ ኢና። ስጋዕ ሽዑ ሰላም።